ስምብራት حقኛ ትርኻ مبل 12 ክፋል ናይ መወዳእታን ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል 11 ክፋል ምብራቕ ኦፐሬተር ንመራሕ ሓይላ ፈንጂ ስምዖን ተሰዊኡ ኮለያ ታንኪ ትጓዓዝ ዘላ ምስ በለቶ ፈንጂ ገሪምዎ ስውዶ ታንኪ ዝውር እዩ ኢሉ ብቕልጡፍ ናብ ላዕሊ እታ ታንኪ ምስ ሓኾረ እንተረኣየ ሓደ ዘይእመን ነገር ኣብ ኣዒንቱ መፂኡ ፈዘዝ ከም ዘበሎ ኣብፂሐ ገዲፈኩም ነይረ ሎሚ ድሮ ረብዓ ኺሉ ኸዓ መበል 12 ክፋል ናይ መወዳእታን ትቕጽል ፈንጂ ታንኪ ናይቲ ዝፈትዎ ኣባሉ ነዳዲ ወዲኣ ደው ከም እትብል ስለ ዝተገንዘበ ዘሊሉ ወረደ ብድሕሪኡ ናብ እንኮ ዝተረፈቶ ብንኣምን ኣባጅጎ እትመራሕ ዝነበረት ታንኪ ኣድሃበ እቲ መስዋዕቲ 10 ግዜ እንተትመጾ ኣዒንቱ ዘይሓሲ ስምዖን ምስታ ሬስኡ ተሰኪማ ትጓዓዝ ዝነበረት ታንኪ ቃል ኪዳን ከይበትኽ ንላዕሊ 1 ኪሎ ሜትር ቀጸለ ብድሕሪኡ ግን እታ ነዳዲ ዝወድአት ታንኪ ካብ ዞባ ኩናት ወፂኣ ደው በለት ኩነታት ከይሃደአ ክብሮም መከተ ታንኪ ናይ ስምዖን ብድሕሪ ጎቦ ክጠውያ ብሮድዮ ምስ ተሓበሮ ሬሳ ስምዖን ኣብ ስተርሶ ማርሽን እንከሎ ተጣቢቡ ክስውራን ከኣልያን ከኣለ ኣብ ኩናት ጎላጉል ግራት ዝወዓለ ተጋዳላይ ነዚ መስተንከራዊ ፍጻሜ ብዓይኑ ምስ ተዓዘበ ኣማን ብኣማን ስውእ ታንኪ ክዝውር ርኢና ብምባል ነቲ ተኣምር ክትብሎ ትደፍር ፍጻሜ ምስትንታን ገልጾ ተሰምዐ ድንሽ ታንኪ ስምዖን ንድሕሪት ክትወፅእ ርእዋ ስለ ዝነበረ ሓዉ ከም ህሉ ሓሲቡ እዩ ነተን ዝተባላሸዋ ኣፊብያናት ዝዓይነተን ታንክታት አንቀሳቒሱ ምሸት ኩነታት ክፈልጥ ናብ ካልአይቲ ሓይሊ ዘበለ መስርዕ ስምዖን ግን ኣብ ዘይንቡር ሓዘንያ ጸኒሓቶ ኣብ ካምቻ ሓዉ ዝነበራ ክልተ ስእሊ ምስ ተቐበለ ከዓ ነቲ ሽዑ ዘጋጠመ ከቢድ መስዋዕቲ ብሓበን ተቐቢሉ ነታ መስርዕ ኣጸናኒዑ ናብ ሓይሉ ተመለሰ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ መበል 12 ክፋልን ናይ መወዳእታን ስምብራት ነዚ ትመስል ኣብዙ እንትውድእ